ኣብ ዘለዋ ኣርባዕተ ሓሙሽተ ወረቐት ኣለዋ። ሓንቲ ወረቐት ተልዕል እሞ ናብዚ ዝመረፅክዮ ዓዲ ወሲደ ምግቢ ይጋብዘኪ። እሺ። ቱርኪ። እንታይ እዩ እስቲ ብዛዕባ ሪሌሽንሽፕ ንገርና፣ ግልፂ ገይርኩም ሪሌሽንሽፕ እንታይ እዩ? ሓቂ ዘረባ ቅዲ ናይ ሙዚቃታት ጠፊኡ እዩ ዘሎ። ክብለካስ ሓንቲ ዓይነት ቅዲ ናይ ሙዚቃ ይስራሕ ዘሎ ማለት እዩ። ተተሰሪሑ ዋላ ዘመናዊ ከዓ ብዙሕ ግዜ ከምቲ ክኸደ ዘለዎ ኣይከይድን ወይ ከዓ እቲ ሰብ ተገዲሱ እውን ኣይሰርሖን። ናሻና ናሻና እዚ ግዛዕ ምዛዕ ዘይብሉ ማለት እዩ። ዋላ ተዝህሉ ኣነ ኣብኡ ኣይጠዓምኩን ክሳብ ሕጂ ግን ተዝረክብ ማርያምን ይበልዕ ነይረ። ማርያምን። ዝገበርኮ ዘይገበርኮ ነገራት ከምኡ ይዝርግሑ እዮም። ላይክ ምሻሎ ምስ ክስቶ ከምዚ ገይራ ከምዚ ገይራ ዋላ ዘይተሰኣልኮ ስእሊ AI እናገበሩ ይዝርግሑ። ገለ እንታይ ኤዲቲንግ እናገበሩ ገለ። ምስ ተሸለምኩ ከምኡ ገይሩ ነቲ ወረ ንምንታይ ኣብ ጋውሕ ዘይበልዎ ኣብ ዘይ ኣሕሪቓ ቅድሚ ኣምላኽ። ብጣዕሚ ዝኸበደኪ ነገር እንታይ እዩ? ናፍቖት ናይ ገዛና። እወ ዶ? እወ። ካብታ ከይወፃኹም እሺ። እዩ ጀሚርኒ እና ደሓን ኢኻ ስለምዶ ኢኻ ገለ እዩ ዝብለኒ። ኣይለመድኩን ኣለኹ ኣነ ሳብ ሕጂ ጋይስ ማርያም ኣይለመድኩን። ቡህ ስዒርካኒ ምሽ? ሪኸ ነርዚ? ማርያምን። እንታይ ኢልኪ? ጌታ ኢየሱስ ምስክሬ። እሺ፣ ሕንጫ ትንክን። ወይ። Subscribe Nati T on YouTube. Subscribe to Nati T on YouTube. Nati T, subscribe. ሰላም ሰላም ደቂ ዓበይቲ፣ ከመይ እኒኤኹም? ኩሉ ሰላም ድዩ? ዳሕና ዲና? ምስ መን ኢና ሎማዓንቲ? ከምዛ ትርእይዋ ምስ ሉል ቴድሮስ እኒኤና። ብህንደይ ኣለሻ እያ ተረኺባና ሎማዓንቲ። እና ሎማዓንቲ እንታይ ኢና ንገብር? ምግቢ ክጋብዘኪ ደልየ። ኣይኽእላን እዩ ምግቢ ኢልካ። ብዛዕባ ምግቢ ከመይ ኢኺ ምስ ምግቢ ለለኪ ሪሌሽን? ከምዚ ክድብረኪ ከሎ ዲኺ ክትበልዒ ወይስ ክኸፍአኪ ከሎ ድዩ ገለ? በቃ ዝግበር ስኢለስ ኣይበልዕን። እወ ዶ? ምምጋብ ደስ ይብለኒ፣ ምብላዕ ዘይኮነስ። ኦኬ። እና ሎማዓንቲ እንታይ ሓሲበ? ኣብ ዘለዋ ኣርባዕተ ሓሙሽተ ወረቐት ኣለዋ። ሓንቲ ወረቐት ተልዕል እሞ ናብዚ ዝመረፅክዮ ዓዲ ወሲደ ምግቢ ይጋብዘኪ ማለት እዩ። ናይዚ ዓዲ ባህላዊ ምግቢ ከይድና ንበልዕ ማለት እዩ። ኣዝዩ ቅዱስ ሓሳብ። ቅዱስ ንስማማዕ ኢና። በቃ እዛ ደካማ ጎንኺ እየ መፂአ እኒአኹ ማለት እዩ። ግን ናይ ብዙሕ ዓዲ ምግቢ ከመይ ኢኺ በሊዕኺ ትፈልጢ ዲኺ? እወ፣ እወ፣ ኣነስ ፈልጥ። ቴስት ገይርኺ ኢኺ? እወ፣ እወ። ኣጋጣሚ ለይበላዕኽዮ ዓዲ ክኾን ተስፋ ንገብር። የለን እኮ ክንደይ ናይ ይርከብኩም። እሺ። Okay, this one looks cute. እሺ። ቱርኪ። ኢስታንቡል። ብጣዕሚ ንገርም። ቱርኪ ኢስታንቡል እዩ በፂሕዋ እኒኦ ሉሌ። ማርያምን። We love Turkey. ትፈትዮ ብጣዕሚ? እወ፣ ንኸይድ ግዜ ከይቃፀልና። በሊዕኺ ትፈልጢ ዲኺ ቅድሚ ሕዚ ወላ? እወ፣ ከይደ ነይረ። በሊዕኺ ትፈልጢ ዲኺ? ያ፣ ኢስታንቡል ሬስቶራንት። እወ። ብጣዕሚ ደስ የሚል ሬስቶራንት ኣሎ ኣብዚ ጎኒ። ትደልይዎ ሕቶታት እኒኦ፣ ብዙሕ ሕቶታት እሱ ክትምልሰልና እያ ማለት እዩ። ምሳና ፅንሑ ደቂ ዓበይቲ፣ ይመችኹም። ሰላም ሰላም ደቂ ዓበይቲ፣ ሎማዓንቲ ምስ ሉል ሓፍትና ያ ብጣዕሚ ሓሪፍ ዝኾነ ግዜ ነሕልፍ ኣለና። ሓንቲ ከም ዝረኣኹሞ ኣብ መኪና እቲ ንዕፃ ኣውፂና እኒና። ላብ ምንታይ ኢና መፂና እኒና? ኢስታንቡል ኢንተርናሽናል ሬስቶራንት። ሬስቶራንት ማለት። ኣዲስ ኣበባ ዝርከብ ማለት እዩ። እንታይ ኢና ንበልዕ ማለት እዩ ኣብ ኢስታንቡል ሬስቶራንት በቃ መፂና? The best Turkish food ዝበሃል መሪፅና ሉሊ ትጋብዘና እያ ማለት እዩ። ከፋሊት ሎማዓንቲ። እዋ፣ sure። ያ፣ እና ዌተር ትመፀና ኣላ እሞ ሓሪፍ ዝኾነ ዝበለፀት ናይ ቱርኪ መግብታት ትብልዮ መረፀልና ክንብላ ኢና። ብድሕሪ ናባኹም ክንምለስ ኢና ማለት እዩ። ሉሌ፣ ሓደ ሓደ ሕቶታት፣ ሓደ ሓደ ጨዋታታት ክሻብ ምግብና ልመፀ ማለት እዩ። Sure፣ ሕራይ። ክሓተኪ እንታይ ይመስለኪ? ደስ ይለኒ። ኣብ ህይወተይስ በቃ እዚ ዓይነት ጥበብ ተጠቒመ እየ ሓሪፍ ወይ ሓሪፍ ዝስማዓኒ ገለ ኢልኪ ትሓስቢ ትመክረና ወይ ትነግርና ነገር? ኣነ እኳ ብዙሕ ከምዚ ምፍልሳፍ ገለ ብዙሕ ኣይኮንኩን፣ ግን ብጣዕሚ ፈላስፋ። ኣታ፣ I swear to God፣ ስምዓኒ። ያ፣ ያ፣ ፈላስፋ ኢኺ። ፈላስፋ ገለ ኮይነ ኣይኮንኩን። ብጣዕሚ ኢኺ ማለት ህይወትሲ ብጣዕሚ ኢኺ እንትን ትገብርያ። ኣይኮንኩን። ኣነ ብጣዕሚ ከምዚ ምሽ፣ ቀለል ያለ ኑሮ ህይወት ነው የሚመቸኝ። ማለት ምክባድ ገለ ብዙሕ ኣይኮንኩን። ግን በቃ ብሓፂሩስ ጥበብ ኢለ ዝሓስቦ ግን እቲ ዝዓበየ ማለት እዩ። የመጀመሪያ ጥበብ እግዚአብሔር መፍራት ነው ይብል መጽሓፍ። ቃል ኣምላኽ። ሶሪ፣ ባይብል ኣነ ብኣምሓርኛ ዝተማሃርኩ። እሺ። እና እወ በቃ ናይ መጀመርያ ናይ መጨረሻን ጥበብ እግዚአብሔርን መፍራት፣ ከመንፈስ ቅዱስ ጋር መኖር ዝብል እዩ። እዋ እዩ። እሱ እዩ እዚ ናይ ዓብዪ ጥበብ ትብዮ። እግዚኣብሔር ፈሪሕካ ኢኺ ትነብሪ ማለት እዩ። እዋ ፍርሓት ከምዚ ሕጂ ክሰብ ኩሉ ግዜ ምፍራሕ ምፍራሕ ገለ ክበሃል ከሎ ክስታይ ምስ ትመስሎ ከምዚ ላይክ ፈሪሕካ ገለ ነገር ከይገበርካ ኣይኮነን፣ ናይ ፍቕሪ ፍርሓት ማለት እዩ። ወይ ከዓ ካባይ ዝዓበየ ሓይሊ ኣሎ ኢልካ ምሕሳብ ማለት እዩ። ሉሌ፣ ዩቱበራት፣ ቲክቶከራት፣ ፌስቡከራት ብዛዕባ ካብ መዓልቲ ለየልዕሉ ይውዕሉ። ሪሊ ማለት ከዓ ከም ሓደ ናይ እንጀራ ክኾን ኣይተሓስብ ኣይተጋንና። ትፈልጥኒ ብዙሓት ቻናላት ማኔጅ ዝገብር እየ ገለና። ኣይ ኖ ያ። ያ እና ይሪኦም እየ እዚ እንትንና በቃ ናቱ ፖስተር ተተገይሩ እዩ ብጣዕሚ ብዙሕ ቪው ዝመፅእ ሪሊ ማለት እዩ። ካበይ ዝመፅእ ስብእና ይመስለካ? በቃ ፍቅሪ ኣነ ባይዘ ማለት እዩ ኣይ ስዌር ከምዚ ዋላ ዝኾነ ምሽ ሕማቅ ገለ ተተዘሪቡ ገለ ማለት እዩ። ዝኾነ ፈተውተይ ገለ ደሓን ኣለኸ ዶ ገለ ኢሎም ሽድውለይ ኣነ ከምዚ ትሪገር ጌርንስ ኣይፈጥኒ፣ ከምዚ ኣሕሪቕኒ በቃ ስምዒተይ ብሓፂር ተንኪፍንስ ኣይፈጥኒ። ዋላ ብሕማቕኩም ብፅቡቅ ሰብ ድሕሪ ብኣኻ ድሕሪ ይዛረብ ኣሎ እሞ ከዓ እስኻ ኣብ ፅቡቅ ቦታ ወይ ዝገበርካዮ ሕማቅ ነገር ከምዘየለ ትፈልጥ ኮንካ ግዜኦም ኣቓልቦም ድሕሪ ይህቡን ኣለዉ እዞም ሰባት እዚኦም ይፈትዉኒ እዮም በቃ። ኮንተንት ብዘይገድስ ማለት እዩ። ሓሳቦም ግን ኣፍሲሶም ብዛዕባ እንድሕር ሰርሑ ኣለዉ ንዓይስ ከም ፅቡቅ እየ ዝሓስቦ። ከፊሎም ክፈልጡ ኣይፈልጥን። ባይዘ ኣነ ድሓረ ብጣዕሚ እናፈለጡ ክልኸድኩ ብኡ እዩ። ሓደ ሓደ ግዜ ዋላ ስኢልኩ ኖርማል ቲክቶክ ዝሰደድክዮ ቪድዮ ሲ ስክሪንሻት ይገብርዎ ዝንትን እሞ ተምኔል ይሰርሑ ገለ ብጣዕሚ ብዙሕ እንትን ሃመይ ዓይነት ናይ ሰብ ከም ዝኾንኩ እዩ ዘርእየና። ገርመኒ ኣብዝሖ ግዜ ብዛዕባ ሪሌሽንሽፕ እዮም ዘልዕሎ። ወይ ብዛዕባ ሪሌሽንሽፕ ኣልዒሎም? ያ የልዕሉ ብጣዕሚ ብተደጋጋሚ። ሪሌሽንሽፕ ክብለካ ከለኹ ከመይ ዓይነት ሪሌሽንሽፕ፣ ሓደ ግዜ ምስ ናይ ጀላል ተረኣያ ይብሉ፣ ሓደ ግዜ የመርዑ ንደም። የመርዑ ሓደ ግዜ እንታይ እዩ እስቲ ብዛዕባ ሪሌሽንሽፕ ንገርና ግልፂ ገይርካ እዩ። እዛ ተናገርያ ብግልፂ። ኣነ ወፂአ ዝተዛረብኩሉ ነገር ክሳብ ዘይሃለወ፣ ካባይ ዝወፀ ነገር ክሳብ ዘይሃለወ ግን ኩሉ ከምቲ ሰብ ዝብሎ ኣይኮነን። እንደገና ብኤኣይ ገይሮም ዝሰርሑ ገለ ግን ኣቴንሽን ሂበ ገለ ኣነ ንዘ ዝወፀ ነገር መልሲ ክህብ ኣይደልን። ግን ባዕለይ ወፂአ ምስ ክስቶ ኣሜን ሪሌሽንሽፕ ኢለ ክሳብ ዘይተዛረብኩ ድላዩ ክብል ይኽእል እዩ ማለት እዩ። ድሌቶም ናይ ምባል ግን መሰል ኣለዎ። ብጣዕሚ ግልፂ ይመስለኒ። ሪሌሽንሽፕ ከመይ ትሓዚ? I'm single. Really? ዘይክኸውን እውን ይኽእል እየ። It's not important. ስቢ ቅመቲ። ኣይ ኢምፖርታንት ኣይኮነን፣ ኣገዳሲ ኮነ እንደዚ ሓሰብኩ እየ። ብጣዕሚ ሓሪፍ። ተጋሩና ኤርትራውያን ሲ እንታይ ክኾኑ ትደሊ ባህግኺ? ወይም ከምዚ ምኾን ኣለ ወይም ከምዚ ምኾን ኣለ? ኩላ ዓለም ከምዚ ኢትዮጵያውያንና ተጋሩ፣ ኣይ ሚን ኤርትራውያንና ተጋሩ ጥራይ፣ ኢትዮጵያውያን ጥራይ ገለገለ ኣይኮነን። ብሓፂሩ ኣነ ኣንቲ ሬሲስት እየ ማለት ሲ ፀረ ዓሌታውነት ወላ ሓንቲ ትርጉሙስ ኣይረኣየንን። ምክንያቱ መሪፅካ ዝፀኻዮ እንታይ ዝበሃል ኣይኮነን። መሪፁ ዝተፈጠረ ሰብሲ የለን። እና ከምዚ ግዜያዊ ኢኻ ኩሉ ነገር ተረዲእካኒ ናተይ። ዋላ መሬት ናተይ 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 ትበሃለሉ ትፀንሕ ድሓር ድሕሪኡ ቅድሜናስ ክንደይ ዓይነት ሰባት ነቢሮም ኣብዛ ዓለም ናተይ እንዳተባሃሃሉ ማለት እዩ። እና እዛ ዘላ ህይወት በቃ ብሓጎስ ብፍቅሪ ተሰማሚዕካ ገለ ናይ ምንባር ከምዚ ኣብ ሃርመኒ ናይ ምንባር ሕልሚ ኣለኒ። ድሕሪ ዝኾነ ዓመታት፣ ድሕሪ 10 ዓመት ክኾን ይኽእል እዩ፣ ድሕሪ 20 ዓመታት ክኾን ይኽእል እዩ፣ ኣብ ተጋሩና ኤርትራውያን ዘለዉ ሪሌሽንሽፕ ትምኒትኺ እዩ ዋላ እንታይ ይበሃል እዚ ባህግኺ ከምዚ ክኾነለይ ይደሊ? ኣይ ቲንክ እዚ ናትና ትውልዲ እኮ እናነቕሐ ይመፅእ ኣሎ መስለኒ እኮ። ሕጂ ማለተይሲ ሰላሙ ክመርፅ ጀሚሩ። ኣብ ባእሲ ገለምታት ገለገለስ ብዙሕ ረብሓ ከምዘየለስ እናተረድኦ መፅእ መስለኒ እዚ ናትና ትውልዲ ድማ ከምኡ እንዳቐፀለ ክኸይድ ኢለ ይሓስብ። ያ ስታርተርና መፅያ እኒኣ። እሺ በጣም ማማ። ስታርተርና Cucumber, lettuce, onions, tomatoes and lemon ኣለዎ። ሕዚ ለኾነ ኣብ እንትን ትሰርሕ ነይሩ። ሰላጣ ክፈቱ ማለት ሰላጣ is my favorite ማለት ኣብ ኩሉ ሳይድ ክህልወኒ ሰላጣ ደስ ይብለኒ ወይ ኣትክልቲ። ኦኬ፣ ብጣዕሚ ሓሪፍ። ቆንዶ በርበሬ። ቆንዶ በርበሬ ገይሩ ክፍልና ምልእ እዩ። በጣም ወይ ኣብ ቅድሚ ሓንቲ መዓልቲ እናሰራሕና ባባዕልና ንስራሕ። ኣብ ገዛ ብደንቢ ያ። ኦሊቭ ኦይል ጥራይ ተሪፉ። እንታይ እዚ ኦይል ድዩ? ኦሊቭ ኦይል። ሼፍ ሉሊ። እስኪ ብዛዕባ ቱርክ ኣዕልልኒ። ውይ ቱርክ ብጣዕሚ ዝፈትዋ ዓዲ እያ። ብኸመይ ትፈልጥያ እስኪ? ፊልም መጀመርታ ብፊልም እንደ ዝፈልጣ። እወ ናይ ቱርክ ፊልም እዚ ናይ ቃና ገለ ኣይረኣን እየ። ቅድሚ ትፈልጥ ኣብ ኤርትራ ከለኹ ግን ናይ ሙሃነድን መን እያ ሽማ ጓል ኑርና ሙሃነድ ገለ ዘለዋ ፊልም ነይራ ሓንቲ ቀደም ካብኡ እዩ ዝጅምር ፍቕሪ። ናይ ሞት ትፈትዮ ዓዲ ይሕዘክ መፅእ እንዲኻ። ብጣዕሚ እና ካልቸሮም ካልቸር ከምዚ ካልቸር ኣለዎ። ማለት ቱርክ ክበሃል ከሎ ናብ ርእሲ ቅድሚት ትመፅእ ነገር እንታይ እዩ? ናይ ሻሂ ባህሎም ሻሂ መጀመርታ ከም ናይ ኤርትራ ኤርትራ ከምኡ። ያ፣ ያ። ባይዘ ሻሂ ንሰተይ ኢና ሓደ። እዋ፣ ግድን፣ ግድን። ያ። እቲ ባህሊ ከዓ ከም ናትና እዩ። ተመሳሳሊ፣ ያ። ሶሻል ላይፍ ኣለዎም ብጣዕሚ። ያ። እና ቀንዲ ዝፈትዎ ኣብቲ ዕድካ ከይነበርካ ደማሙ ኣብ ቱርኪ ኣብ ኢስታንቡል ማለት እዩ። በቃ ብጣዕሚ ስኹልና ድሙ ቦታ እዩ። ዓደኒ ማርያም። ያ፣ ያ፣ ያ። በቃ ከምዚ ምሻ ኣሎ ኩሉ ሰብሲ ያ። ገዘአን እዩ። ብምሉእ እቲ ከተማስ ገዘአን እዩ። እዎ፣ ናይ ድሙ። ኣብ ሬስቶራንት ኣለዋ፣ ኣብ ኩሉ በቃ እንታይ ዝበሃል ኣለዋ። ያ፣ ያ፣ ያ። ብጣዕሚ እዮም ዝፈትዉ ደማሙ ያ። ማለት። ሓወልቲ ኩሉ ናይ ድሙ ሓወልቲ። ያ፣ ናይ ድሙ ዓዲ እዩ ዝበሃል ቱርኪ። ያ። ያ፣ ንስኺ ድማ ምስ ድሙ ዘለኪ ፍቕሪ ካሊእ እዩ። ሕጂ እየ ከምኡ ኮይነ ናትየ። ኣብ ቀደም ማለት እዩ። ያ። መን ከም ምዃኑ ሽመን ዘባላሸወን ደማሙ ኣይፈልጥን ግን ይበሓናጨራ እየን፣ ዓይንኻ ከም ዝገብራኻ እየን፣ ሃርምኻ እየን፣ ገለ ሰምዕ ስለ ዝነበርኩ፣ ያ፣ ያ። ዋላ እንስሳ እንዳፈተኹ፣ ያ። ከም ናይ ቤት፣ ከም ናይ ገዛ እንስሳ ገለስ፣ በቃ ከልቢ እየ ዝመርጽ ገለ ነይረ። ያ። ሕጂ ዋላ ግን I love dogs፣ ብጣዕሚ እየ ዝፈቱ ክላባት፣ ግን እሺ። ደማሙ ኸዓ በቃ the best, the best pets ማለት እዩ። So our food is here, guys. Let me show you this. ያ። ኣወዳት፣ ድሙ ዝፈትዩ ተኮይኖም ሲ ንሓዳር ብጣዕሚ ተመረፅቲ እዮም ይበሃል እዩ። ዘንበኮ ሳይኮሎጂ እንትን እዩ። ብኸመይ ድዩ? ድሙ ተፈጥሮኣስ ብጣዕሚ ኣቴንሽን ትደሊ እያ። ጓል ተፈጥሮ ኣቴንሽን ትደሊ እያ። ጓል ወድሙ ግን ኣኖ። ኣይትደልን? ሪሊ? They don't give a fuck. ምንም አይመስላቸውም። ማለት ንኽፈትውኻ ከማን ሞዚ ሳይኮሎጂስት ተጋግዩ ማለት ስዊት ብጣዕሚ ንኽፈትውኻ ገለገለ ግን ከምዚ ምሽ ከም ከልቢ ኣንኮንዲሽናል እዩ ዝፈትወካ። እወ። ብዘይ ምኽንያት እና ዲፐንደንት እዩ ኣባኻ ኩሉ ግዜ ማለት እወ። እዩ። ላይክ ተኸይድካ ይድብሮ ገለ ደማሙ እውን ከምኡ እንዴን ኣፌክሽነት እየን ፈትወኻ እየን ገለ ግን ከምዚ ኣባኻ ዲፐንደንት ኣይኮናን። ኦኬ። ዋላ ስኻ መግቢ ተሃበን ሃንቲ ገይረን ክበልዓ ከላ እየን። እወ ዶ? ያ። ገዲፍካየን ላይክ ኦኬ። ብኸመይ ጽበያ ክፈትው ከስኸላ እየን ገለ። ኣብዚ ሕዚ ድሙ ዝፈትወሉ ምኽንያት? ካራክተረን ከጽንዖ ጀሚረ። ከልቢ፣ ገዛ ምስ ቀየርኩ ቅድሚ 2 ዓመት ገለ ናቲ ከልበይ ዝነበረት፣ ኣብቲ ላይክ ምስ ከፈልና ገለ ኢኻ ናይ ኩሉ ገለሲ ያ። ኣይፍቀድን እዩ ኣኽላባት ገለ ገለ ኢሎም ሰይሮሞ ማለት እዩ። ሽዑ ንኻልኦት ሰባት ምሓር ሰሂበያ ማለት እዩ። ዋላ ገዛ ክቀይር ዋላ ኣብቲ ግዜ ብዙሕ እየ ጽዒረ ገለ ኣይተሳኻዓለይን። ሶ ንሰብ ሂበዮ። ያ። ካብኡ ሽዑ ደማሙ ናይቲ ካንሸሎ ግን ኣለዋ ናይቲ ኮምፓውንድ ሙሉእ ማለት እዩ። ያ። ካብኡ በቃ ምሰን ናብ ድሙ ቀየርኪ ማለት እዩ። ግን እንስሳ ዘይብሉ ገዛ ክነብር ኣይክእልን። ሪሊ? እናንተ ዓዲ ምግቢ ቴስት ገርሽ? ኤዥያን ማለት ናይ ኮርያ። ኮርያ በልዕኺ? እወ። እሺ። ሳኩራ ድዩ ገለ ዝበሃል ገዛ ከይደ ነይረ። እሺ። ካልእ ናይ ቻይና፣ ናይ ቻይና ብዙሕ ግዜ። ናይ ቻይና ኣትበልዓ? እወ። እዚ ግዛዕ ምዛዕ ዘይብሉ ማለት እዩ። ዋላ ተዝህሉ ኣነ ኣብኡ ኣይጠዓምኩን ክሳብ ሕጂ ግን ተዝረክብ ማርያምን ኣይበልዕ ነይረ። ማርያምን? ዋው። እሺ። ማለት እቲ ሕዚ ናይ ከልቢ ናይ ድሙ ገለ ኖ፣ ኖ። እስኮ እሞ ይደግላው። እስኮ ኣብ ዓዶም እምበር ኣብዚ የለን። እወ፣ ግን ባ ግን ክሞ ትበልዕ ነይርካ? ውይ፣ ብፍጹም። እወ። ዋ። ናይ ኮርያ፣ ናይ ቻይና ኢልክኒ። እሺ፣ ናይ ህንዲ በሊዕኪ ዶ? ናይ ህንዲ ኩሉ ግዜ። ዋ፣ እሞ ብጣዕሚ I love Indian food። እወ፣ ብጣዕሚ እየ ዝፈቱ። ብዙሕ ግዜ በሊዐ ኣለኹ። እንታይ እስከ ዘይበላዕኩ ክበልዕ ደልየ ኣለኹ ሕጂ? ናይ ኡጋንዳ፣ ናይ እዚ ፉፉ ገለ ምሸት፣ ናይ ናይጄርያ። ናይጄርያ። እወ። ፉፉ። ተማባ ከምዚ። ያ፣ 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 ያ። ካሊእ ግዜ ቴስት ንገብሮ ኢና እሱ። በማርያም፣ እወ። ያ። ተመልከትቲ ሉሉ ትሪኡ ኣለኹም፣ ኣሁን። እዚ ምግቢ ናይ የረበኹም ገና የብላዕኺን እዮ። ዋ፣ ቴክስት ክትገብር ጸኒሕካ። ኣነ I don't like texting when I'm ዋዕ፣ ዋዕ ኣቢላቶን እያ። ድሕሪ ካሜራ እያ ላዕተ እና ፖርሽን ክህብ ከለኹ ኣነ ስኻ ወዲ ኢኻ ኢለ ንዓኻ እየ ዝበዝሐ ክብለካ ጸኒሐ። ኣይ፣ ዋ፣ ግን ይበልዐ ኣነ ብደንቢ ስኽ ተመችትኒ እዩ። ዋ፣ ክበልዕ ክኸፈተኻ። ፈቲኸ ኢኺ እዚ ምግቢ? ብጣዕሚ። ሓሪፍ ዶ? I love it, yeah. ካልእ ግዜ መጺኺ ቤንኺ? ዋ፣ ክመጽእ እየ ኣነስ። ዋ፣ ታዳ። በዚ ሉሊ ብጣዕሚ ብዙሕ ናይ ብዙሕ ዓዲ ምግቢ ቴስት ገይራ እያ። ኣነ ኣንኤክስፔክትድ እዩ ኮይኑኒ። ኣነ ብቻ እየ ከምኡ ዝመስለኒ ነይሩ። ናይ ካልኦት ዓዲ እናኸድኩስ ምግቢ ቴስት ገለ ዝገብር ይመስለኒ ነይሩ። ያው እዚኣ ርእይዋ ቀዲማትና እያ። ናብ ፉፉ ናይ ናይጀርያ ብቻ እያ ተሪፋታ። ናይ ካልኦት ዓዲ ምግቢ ኩሉ ቴስት ገይራቶ እያ። እና ብጣዕሚ ገሪሙኒ እዩ። በዚ ናብ ቱርኪ ኢቭን ማለት እዩ፣ ኣብ ኢትዮጵያ ንመጀመርያ ግዜ እየ ዝበልዕ ኣለኹ። ማርያምን? ያ፣ ቱርክ ነይረ እየ ለኪ እየ። ኦልሞስት ኣሚጠ እየ። ዝኾነ ካናት ገለ ዝበሃል ምግቢ እየ ዝበልዕ ነይረ። ናይ ደርሆ ኮይነስ እዚ ናይ ጫቁት ስጋ ማለት እዩ። ኦኬ። ብጣዕሚ ጥዑም፣ ብጣዕሚ ርካሽ ለዚ ምግቢ። እዚ ለለ ካሊእ ፍልይ ዝበለ እዩ፣ ካሊእ ምግቢ እዩ። ድማ ብጣዕሚ ሓሪፍ ምግቢ እዩ። ጥዑም እዩ። ና ህንዲ በሊዕኺ ኢኺ። እወ፣ ናይ ህንዲ ብዙሕ ግዜ። ያ፣ ግን ኣነ ብዙሕ እንትን ኣይገበርኩ ሓቂ ዘረባ። ናይ ህንዲ? ምስ ካልኦት ከነፃፅሮ ከለኹ፣ ሕዚ ለምሳሌ ናይ ኮርያና ናይ ህንዲ ከመይ ርኢኺ እስኪ? ህንዲ። ናይ ህንዲ ሓሪ? ያ። ናይ ኮርያ እንታይ ፈሊዕኹም? ናይ ኮርያ ክበዝሕ መዓት እዩ፣ ብጣዕሚ ብዙሕ ሱሺ ዋላ ነይሩ ገለ። እወ። I don't like it at all. It doesn't taste good. ከም ሱሺ ብፍላይ ሲ፣ እወ። ማራ ኤክስፔክቴሽን ነይሩ ጥዑም ክኸውን፣ ምስቲ ሰብ ዘጋንኖ ገለ። It's overrated. ከመይ ነይሩ ኤክስፔክቴሽን ግን? ማለት ድሕሪ ብዙሕ ግዜ ሙዚቃ ክምለስ ኣለኻ፣ ባይ ዘ ወይ። እወ። ኦልሞስት 6 ዓመት ገለ ማለት እዩ። እወ። ኦልሞስት 6 ዓመት። ከመይ እሞ ኦዲየንስ ኸ፣ ፈተውቲ ኸ ከመይ ጽቡቅ ኣለዉ ትሓስቡ? እንዴ፣ I don't know. I don't know. ምስ ወፀ እየ ክዛረብ። I'm nervous. I'm nervous to be honest። ግን ማለት ክዛረብ ቅዲ ናይ ሙዚቃታት ጠፊኡ እዩ ዘሎ። ክብለካስ ሓንቲ ዓይነት ቅዲ ናይ ሙዚቃ ይስራሕ ዘሎ ማለት እዩ። ያ። ተተሰሪሑ ዋላ ዘመናዊ ከዓ ብዙሕ ግዜ ከምቲ ክኸደ ዘለዎ ኣይከይድን ወይ ከዓ እቲ ሰብ ተገዲሱ እውን ኣይሰርሖን። ምክንያቱ ብዙሕ ኣታዊ የብሉን ኢሎም ስለዝሓስቡ። ስፔሻሊ ከዓ ኣብ ጓይላ እዩ እኒኦ ኩሉ። በቃ ኣብ ጓይላ እዩ ዘሎ፣ ያ። ያ፣ ያ። ያ፣ I don't know፣ ግን ኣነ ኣብ ዝኾነ ይኹን ነገር ናይ ውሽጠይ ስምዒት ስለ ዘቐድም ማለት እዩ። ማለትስ ኣነ ፈትዮ፣ ኣነ ደስ ኢልኒ እየ ሰሪሐዮ። ያ። ኢንሻላህ። ቆንጆ ዝኾነ ተስፋ ዝገብር። ያ፣ ቆንጆ ሙዚቃ እዩ ሓቂ ዘረባ። ተመልከትቲ ብጣዕሚ ክፈትዎ እዮም ኢለ እየ ተስፋ ዝገብር። I hope so. ሓቂ ዘረባ። ሉሊ ባይ ዘ ወይ ኢንተርናሽናል ፊልም ተሸሊመ ነይራ። ተሸሊማ ነይራ። ከመይ ነይሩ እስቲ ብዛዕባ እዚ ነገር እዩ? ኣራሚ እያ ትብል እታ ፊልም። እሺ። እቲ ኣዋርድ ከዓ ረሚ ኣዋርድ ኣብ ኣሜሪካ ማለት እዩ። እንታይ ዝብል? ረሚ ኣዋርድ። ረሚ ኣዋርድ። እወ። ኦኬ፣ እሺ። ፕሮዲሰር እቲ ኣይድያ ኣምፅዎ መጀመርታ ማለት እዩ። እታ ስክሪፕት ሰዲደሉ። እቲ ዋና ናይቲ ዩቱብ ቻነል ተዘርግሓ ዩቱብ ቻነል ማለት ነው። ሰዲደሉ እታ ስክሪፕት ፈትይዎ። ናትኩ ድዩ ጽሑፍ? እወ፣ ጽሑፍ ናተይ፣ ዳይሬክቲንግ ኣነ ዳንኤል መለሰን ማለት ነው። ኦኬ። ቴና ፋኒ። እሺ። እታ ፊልም ስኢልና ሰዲድናሉ ድሕሪ 6 ወርሒ ገለ ከነወዳድራ ኢና። እዛ ስራሕ ሰብ ብጣዕሚ ጽብቕቲ ዝኾነት፣ ኢንሻላህ ገለ ኢሉኒ። እሺ። ሓራይ ገለ ኢልዮ። ናይ ሽዑ እቲ ውድድር ኣቢልካ ሽዑ ምጽእ ገለ ኣይኮነትን ዝብል። ትጸንሕ እያ። እወ፣ ብዙሕ። መዓስ እቲ ግዜ ዋላስ ኣይፈልጦን እያ። ያ፣ ያ። ሓራይ ኢልኒ፣ ሓራይ ኢልዮ። ኣእትይዎ ድሕሪ ዓመትን ገለን ድዩ፣ ድሕሪ 2 ዓመት ሽዑ፣ ድሕሪ ዓመት ገለ፣ ምስተን ድሕሪ ዓመት። ሰብሚት ካብ ተገይሩስ ድሕሪ ዓመት፣ እወ። ሽዑ ኮንግራቹሌሽንስ፣ ተዓዊትና ኣለና ገለ ኢልኒ ማለት። እሞ ካብ ሓንቲ ዘርፊ ይኮን፣ ብሰለስተ ዘርፊ ተዓዊትና። በስመ ኣብ። እሺ። ቤስት ሾርት ሙቪ፣ ቤስት ሲኔማቶግራፊ እና ቤስት ራይቲንግ። ኧረ በስመ ኣብ። እዚ፣ እዚ። ተሸሊማ ማለት እዩ። ብጣዕሚ ዘሕርቐኒ ነገር ክነግረኩም ማለት እዩ። ኣብዚኣ ብጣዕሚ ዘሕርቐኒ ነገር። ንምንታይ ከ እዞም፣ እወ፣ ክኸይድ ይኽእል ነይረ፣ ግን ጸኒሐ እየ ፈሊጠ። እና ኣለኹም ከዓ ኣይኮም ኣይበለኒ ሓቂ ዘረባ። እሺ። Let me tell you፣ ብጣዕሚ ዘሕረቐኒ ሽዑ ናችማ። ከምዚ ዓንተይ ዝነበርካ ማለት እዩ። እስኪ ትኸይድ ኣላ፣ ከምዚ ከምዚ ገለ ዝበሃሉ ወረታት፣ ስፔሻል ናይ ዩቱብ፣ ከም ወረ ዝዝርግሑ ሰባት ምሽ ኣለዉ። እወ። ገለ ዝሰርሑ። ያ። ዝገበርኩዎን ዘይገበርኩዎን ነገራት ከምኡ ይዝርግሑ እዮም። ላይክ ምሽ ኣሎ፣ ምስ ክስቶ ከምዚ ገይራ፣ ከምዚ ገይራ፣ ዋላ ዘይተሰኣልኩዎ ስእሊ AI እናገበሩ ይዝርግሑ፣ ገለ ኤዲቲንግ እናገበሩ ገለ። ምስ ተሸለምኩ ከምኡ ገይሩ ነቲ ወረ ንምንታይ ኣጋውሕ ዘየበልዎ፣ ኣብ ዘይ ኣሕሪቓ ብጣዕሚ ቅድሚ ኣምላኽ። ሕጂ ዝሰራሕክዎም ፊልምታት ሓላፍነት የሰክመካ እንድዩ እሱ። እወ። ዓበይቲ ስራሕ እየ ሰሪሐ ማለት እዩ። ናይ ሲኔማ ስራሕ፣ ናይ ውድድር ስራሕ ገለ እየ ሰሪሐ። ያ። ከምኡ ስለ ዝኾነ እውን እዩ ኣብ ዩቱብ ዘይወፀ ሰብ ጠፊኤ ዝመስሎ ዘለኹስ ብኸምኡ እዩ። ያ። ግን እቲ ናይ ዩቱብ ስራሕ ከም ትርእዮ ዘለኻ ኮይኑ ስለ ዘሎ፣ ካብኡ ቁርተይ ግልል ኢለሲ ኣብቲ ዓበይቲ ስራሓት ጥራይ ኣተኪረ እሰርሕ ኣለኹ ማለት እዩ። ያ፣ ያ። እምበር ኣይገደፍኩን፣ ፍጹም ገድፈ ኣይክእልን እየ ኣነ ገለ። ያ። ካብ ትመጽእ ክንደይ ዓመት ገይርካ? 12 ዓመት። 12 ዓመት? ተገርም እንታይ? ኣነ እኮ ኢትዮጵያ ካብ ትመጽእ ገለ ክብለኒ ከሎ ሰብ በቃ ክስተይ ዝኸውን ማለት እዩ። I live here። ኣነ ከምዚ ዝመጻኹ ገለ ኮይኑ ኣይስምዓኒ። ኣብዚሖም ካብ ኤርትራ መጺኦም ኣብ ኢትዮጵያ ክነብሩ ከለዉ ፕሮሰስ ኣለዎም እዩ። ኣብዚሖም ቪዛ ገይሮም ይኸዱ ናብ ኣውሮፓ፣ ኣሜሪካ፣ ናብ ዝተፈላለያ ሃገራት ገለ። ሉሉ ግን 12 ዓመታት ኣብዚ እያ እኒኣ እና ድሌት ድዩ ኣሎ ናይ ምውፃእ እንትን ወይስ ኦረዲ እዚ ዓዲ እዚ ተመችቶ ኮይኑ ወይም እንታይ እዩ እኒኦ ዝተፈለየ ነገር? ተዘይጥዕመኒ ኮፍ ኣይምበልኩን ነይረ እንደ ዝናተይ። ኣብ ኤሮጳ፣ ኣብ ኣሜሪካ ገለ ምንባር ተመንየ ኣይፈልጥን ኣብ ህይወተይ። ዋላ ቀደም ኤርትራ ከለኹ ማለት እዩ። ኣብ ዓደይ ክነብር ዝደሊ ነይረ ማለት እዩ። I love traveling። ትራቨል ምግባር ከም ወረቐት ሃልዩንስ ናብ ድሌተይ ዓዲ በፂሐ ክመፅእ ገለ ደሊ እየ። ኣብኡ ክነብር ግን ኣይደልን እየ። ምክንያቱ ኣነ በቲ ዝደልዮ ስራሕ ፓሽን ናተይ በቃ ንግስቲ ኮይነ ክነብር እየ ዝደሊ ኣብ ዓደይ። ድሕሪኡ ወፂኤ በፂሐ ተዛዊረ ገለ ክመፅእ ተዘይኮይኑ I don't wanna live ኣብ ደገ ማለት እዩ። በተለይ ኣብ ናይ ስነ ጥበብ ኣብ ኣርት ገለ ዘለዉ ኣብዝሖም ሰባት ካብ ዓዶም ወፂኦም ምንባር ክጅምር ከለዉ ካብዚ ሞያ እናረሓቑ ይኸዱ እዮም። ሓቂ ዘረባ። እወ፣ እወ፣ ብጣዕሚ። በቃ ናብ እንጀራ ጉያ ኢኻ ክትጓየና። ጥዑም እዩ ኣብዚ። Like, let's not pretend። ያ፣ ያ። ኣብዚ ቀረባ ግዜ ሰዲድኒ ሓደ መሓዛይ ደዊሉ። መሳርሕተይ መሓዛ ገለ እዩ። ከይዱ ቀረባ ግዜ ነይሩ እኳ ማለት እዩ። እና ኣብዚ ብጣዕሚ ንፉዕ፣ በቃ ንፉዕ ናይ ስራሕ ሰብ ገለገለ እዩ ነይሩና። እንደውም ቀረባ ግዜ እዩ መፂኡ ካብ ኤርትራ። ከመይ ረኺብካዮ? ከመይ ጽቡቕ ዶ ኤውሮጳ ገለ? ውይ፣ ዋላ ሓንቲ በቃ ህይወት ዝበሃል የሉ ገለ ኢሉ። ኣነ እንታይ ድዩ ተረዲኤ ኣብዚ መጻኹ? ኩሉ ግዜ ይድውሉልና እዮም ገለ ኣብ ኤውሮጳ ኮይኖም ኣዕርኽትና መሓዝትና ገለ ገለ ፈትዮም ኣይኮኑን። ማሕበራዊ ህይወት ገለ የብሉን። የብሉን። እወ። ገለ ገለ ኣነ ኸዓ I think ይደሊ እየ መሰለኒ እቲ ማሕበራዊ ህይወት። ኢቨን ከም ዋላ በይነይ ምቾት ዝስማዓኒ ሰብ ከለኹ ሲ ግን ስቲል ምሻሎ። ሕዚ ኔክስት ስራሕቲ እንታይ ኣለዉ ኣብ ኢድኪ ድሕሪ እዚ ሙዚቃ? እንታይ ኢና ንጽበ? ፊልም ኣለኪ? ውዱእ ስክሪፕት። ሓደ ስክሪፕት። እዋ። ናብ ኣክሽን ኣብ ፕሪ ፕሮዳክሽን ግዜ ክንወስድ ኣለና ኢለ ስለ ዝሓሰብኩ ናይ ጸኒሐ ሓሳብ ሕጂ። ብጣዕሚ ቆንጆ ስክሪፕት ሓቂ ዘረባ። ሪሊ ማለት እዩ። ሉሊ ትጽሕፍ እያ፣ ትደርስ እያ፣ ደራሲት እያ፣ ዳይሬክት ትገብር እያ፣ ሙዚቃ መላ። ካበይ ዝመጸ እዩ? እቲ ማለት ክኾን ኣለኒ ኢልኪ ዲኺ ከይድክዮ? ኖ። እሺ። ዋላ ሓንቲ ክኾን ኣለኒ ኢለ ዝኸድክዎ ነገር የለን። ኣነ ከምዚ ምሻሎ ትፈልጦ ኢኻ ዋላ ንስኻ። ካብ ውሽጠይ ዝደልዮ ነገር ጥራይ ዝገብር፣ ከምዚ ክኾን ኣለኒ ኢለ ሓሲበ ኣይፈልጥን። ትወና ሙዚቃ ገለ ካብ ቀደም እየ ዝፈቱ ነይረ። ጽሑፍ ግን ኣብ ራይቲንግ ክላስ እናተምሃርና ከለና ሽዑ ኣሳይመንት ገለ ምሽ ወሃበካ። ያ፣ ያ። ሽዑ እዩ ተረዲእኒ ክጽሕፍ ከም ዝኽእል። ፍቕሪ ከም ዘለኒ ዋላ ተረዲእኒ። ኦኬ። ሉሊ፣ ይኸው ሻይና ናይ ቱርክ ሻይ ማለት እዩ። ናይ ቱርክ ሻይ ንመጀመርያ ግዜ ይኸውን። ኖ። ሰቲኺ ኢኺ ዝላ? እዋ፣ ኣይትብልን። ኣንተ እዚኣ ጥዒመያ ፈልጥ፣ እዚኣ ንኣዛ እዛ ናይ ሻይ መፅእ ነይራ ቅድሚ ሕጂ። ኖ። ብጣዕሚ ዝገርመኩም ነገር ማለት እንታይ እኒኣ እዚኣ ተመልከት ረእዋ። ቴክኣወይ ጌራስ ንመን ድያ ቴክኣወይ ጌራትላ? ንዛ ድሙ። ኖ፣ ራይት ቺክን፣ ስጋ፣ ዓሳ። ብጣዕሚ ዝገርም እኮ እዩ። ናይ ቱርክ ምግቢ ትበልዕ ድሙ እያ እኒኣ። ቱርክ ብሻይ ኣብ ዓለምና ትፍለጠሉ ሓደ እዩ፣ ባይ ዘ ወይ። እዋ። ዋላ ኣብ ኤርትራ ከዓ ካልቸር እዩ ሻይ። ብደንቢ እዋ። በቃ እቲ ተይሉ ሰብሲ ማርያምን ግድን ኢኻ። ሻይ። እዎ፣ ሻይ ግድን እዩ በቃ። መግቢ ዋላ ገለ ድሕሪ እዩ። ኣስመራ ግን ብጣዕሚ ዝፍለጥ ነገር እንታይ እዩ? ሓደ ሻሂ። እሺ፣ ካሊእ ዳቦ እዚ ዳቦ ከዓ ቁርሲ። ቁርሲ ብደንቢ ዶ? ቁርሲ ወዳቦ። ፋታ ገለ? ፋታ። ፋታ ብጣዕሚ ቁርሲ ናይ ኤርትራ ክጥዕም መዓት ባይ ዘ ወይ። እዎ ዶ? ፉል ገለም ብጣዕሚ ይፍለጥ። ፉል፣ እንቁላል። እንቁላል። ኣብ ኣዲስ ኣበባ ሕጂ ኣብ ትግራይ it's ከም ናይ ኤርትራ እዩ፣ ሲሚላር። ያ፣ ያ፣ ተመሳሳሊ። እወ፣ ተመሳሳሊ። ያ። ኣብ ኣዲስ ኣበባ ግን ጋይስ እንጀራ ነው የሚበላው ለቁርስ ማለት ነው፣ ዱለት። ኢትዮጵያ ኣዲስ ኣበባ ምስ ኣተኺ ዝነበረኪ ኤክስፔክቴሽን ስለ ኣዲስ ኣበባ እና መጀመርያ ምስ መጻእኺ ኤክስፔሪንስ ዝገበርኩ ወይ ብጣዕሚ ሾክ ዝገበረኪ ነገር እንታይ እዩ? ሓደ ግፍዒ። ግፍዒ። ብጣዕሚ ገፊሕ እዩ ኣዲስ ኣበባ። ገፊሕ እዩ? እዋ። ኦኬ። እና ሕጂ ኩሉ ከተማ እንደኾነ ከይዳ ኣሎ፣ ሽዑ ግን ያ፣ ያ። ክስታይ ነይሩ በቃ። ዶ? ብጣዕሚ ምስ ስፍሓታ ገለ እዩ እንትን ኢልኪ ማለት እዩ። በቃ እዎ፣ ገፊሕ እዩ። ካልኣይ ክኸይደ ገለ ኢልካ ምስ ሓኮም ኢለ ሓስብ ነይረ። ነጊረካ ምስ ጠዓመኒ ገለ ትምህርቲ ምስ ጀመርኩ ገለ ክነብር ምስ ጀመርኩ እየ ፈትያ ብሓፂሩ እምበር። ኦኬ። ቅድሚስ ከም ሰብ እየ ኣነ ዋላ ክኸይደ ገለ ዝብል መደብ ነይረ። ሓሳብ እዩ። ኦኬ፣ ያ። ብጣዕሚ ዝኸበደኪ ነገር እንታይ እዩ? ናፍቖት ናይ ገዛና። እዎ ዶ? እዎ። ካብታ ከይወፃኹም እሺ። እዩ ጀሚርኒ እና ደሓን ኢኻ ስለምዶ ኢኻ ገለ እዩ ዝብለኒ። ኣይለመድኩን ኣለኹ ኣነ ሳብ ሕጂ ጋይስ ማርያም። ኣይለመድኩን። ከምዚ ሽዑስ ሕጂ መጀመርያ ስለ ዝኾነ እዩ ገለ ገለ ይብለኒ ነይሩ ሰብ ገለ ገለ። ኖ፣ መጀመርያ ስለ ዝኾነ ኣይኮነን። ክሳብ ሕጂ ከምኡ ኢለ ኣለኹ ኣነ። ከምዚ ወላ ኣይቀነሰን። ኣይለመድኩን ወይ ኣይለመድኩን፣ እወ። እወ። እስካሁን ሆድ ይብሰኛል። ስፔሻሊ ገለ ምሻሎ ስድራኻ ገለ መዓት ሞመንታት ኣሎ። ክሳብ ሕጂ ከምኡ ይኾን ኣለኹ እየ ከምቲ ናይ ቀደም። ኣንተ እንታይ ኢለኪ ነይረ? ሒሳብ ክንግምት ኢና። ግምትና ክንድዚ ንበል እሞ ካብኡ ብላዕሊ ካብኡ ብታሕቲ ኢልና ንገምት። ኖ፣ ኖ፣ ከምኡ ዘይኮነ ኣነ ከዓ እብለካ ኣለኹ። እሺ። ንኣብነት ንስኻ፣ let's say ንስኻ 200 ኢልካ ኣለኻ ንበል። እሺ። ኣነ 300 እንድሕር ኢለ፣ እሺ። እታ ቁፅሪ ከዓ 100 ተኮይና፣ ንስኻ ስዒርካ ኣለኻ ማለት እዩ። ምክንያቱ 200 ትቐርብ ናብ 100። ኦኬ፣ ናብ ዝቐረበ? ናብ ዝቐረበ። ኦኬ፣ ብጣዕሚ ፅቡቕ እሞ። ስለዚ ኣነ ክግምት። እሺ፣ ገምቲ። 1900። 1900። እዋ። ኣነ ድማ 2300። ሕረ። ዋ፣ ስዒርካኒ ምሽ? ሪኸ ነርዚ? ማርያምን። እንታይ ኢልኪ? ጌታ ኢየሱስ ምስክሬ፣ 1900 ኢልካ። በስመ ኣብ። ወይ! ኣብ ቅድሚ ኣምላኽ ጋይስ። ወይ! ያ፣ ያ፣ ያ። 1900 ናብ ርእሳ እኮ እዩ። ኣብ እግራ ለይኮነ ተጉዛ ለይኮነ። ኧረ መንፈስ ቅዱስ። ካልኩሌት ገይሩ ከይከደም። ኧረ ጌታ ኢየሱስ ምስክሬ፣ እግዚኣብሔርን በቃ ብግምተይ። ዋ፣ ኣብ ባዕላ ኣብ ርእሳ እኮ እያ፣ 1900። ኣነ ኸስ 2000 ክብል ደልየ ነይረ ሲ። 2003 ኢልካ? ነዚኣ እያ እሞ፣ ናይ ሻሂ ኩስፎን እዩ፣ ገለ ገለ የለ። ሻሂ is free እኮ። ፍሪ እኮ እዩ። ዋ። ኣብ ቅድሚ ኣምላኽ። ዋ፣ ብነፃ እዩ ሻሂ ኣብዚ ገዛ። ያ፣ I told you፣ የለን ኣብዚ፣ የለን። ሻሂ ነፃ እዩ እዚ። ፅቡቅ እያ እዛ ገዛ፣ by the way፣ ተመፂኹም check it out። ኢስታንቡል ሬስቶራንት እያ ትበሃል። ቦሌ ኣከባቢ ኣላ። ሉሊ ሓፍተይ፣ ብጣዕሚ ዝገርም ግዜ ነይርና፣ ሓቂ ዘረባ። ውይ፣ ብጣዕሚ፣ I had a good time። እንደውም ነርቨስ ኮይነ፣ ናዛ ደርፊ ክጭነቕ ገለ። እወ፣ ኣብ ካሊእ ሓሳብ እያ ነይራ፣ by the way። ኣብ ካሊእ ኣይትሓስብላ። ምክንያቱ ደርፋ ናብ ዓረብ እንዲ ክስደድ፣ ሓዛ ኣብ ካሊእ ውጥረት እያ እኒኣ፣ ኣብ ቸፍቸፍቲ እያ ክጓየ ኣላና። ነርቨስ እያ ኮይና እኒኣ። ዋላ ኣነ እውን ነርቨስ እየ ኮይነ እኒኣ፣ ከይተረጋጋዕና። ብዙሕ ሓሳባት እኒኦ፣ እዚ ቪድዮ ንቐርፀ ኣለና ገለ ብዝብል እዩ እምበር፣ ኣብ ካሊእ ስራሕ ጭንቕንቕ እያ እኒኣ፣ ሓቂ ዘረባ። ኣብ ዘለዉ ዘረባታት ነርቨስነት ኣንደርስታንድ ግበሩላ ኢኹም። ግን ብጣዕሚ እዩ ገሪምና። ነርቨስ ውሽጢ ኮይነ 1900 ገሚትኒ። ብጣዕሚ ይገርም፣ ያ። I'm so happy. ያ፣ እና ሓሪፍ ግዜ ነይሩና። ብጣዕሚ። ናቲቲ ዩቱብ ቻናል ሰብስክራይብ ግበሩ በልዮም። ናቲቲ ዩቱብ ቻናል ሰብስክራይብ ግበሩ። ከምቲ ክነግረኩም ዝፀናሕኩ ናይ ብዙሓት ስፔሻል ናይ ኣርቲስት ቻነላት ማናጀሮም ንሱ እዩ፣ ናተይ ኢንክሉድ ጌርካ ማለት እዩ። እና ብጣዕሚ ንፉዕ ማናጀር ናይ ዩቱብ እዩ። እዚ ቪድዮ ዝዝርግሓሉ ዘሎ ቻነል ከዓ ናቱ ናይ ባዕሉ ናይ ዩቱብ ቻነል እዩ። ሰብስክራይብ ግበሩሉ፣ ሰፖርት ግበርዎ። We love you guys so much. ብጣዕሚ thank you፣ የቐንየልና። Peace. Subscribe Natiti on YouTube. Subscribe to Natiti on YouTube. Natiti, subscribe.